እዚ አገልግሎት ድምጺ ሰላምና እዩ አገልግሎት ሬዲዮ ሰላምና ኩሉ ግዜ ምሽት ካብ 8 ፍራንክ ክሳዕ 9 ብ31 ሓደን ሓጺር ማዕበል ይፍኖ ሕጂ መንእሰይን ህይወቱን ዝብል መደብ ሒዝና ቀሪብና ኣሎና ሰላም ኣምላኽ ምስኻትኩም ይኹን ኣብ ርሑቕን ቀረባን ኣብ ኩሉ ኩርናኣት ዓለም እትርከቡ ክቡራት ሰማዕትና ኣብዚ ናይ ሎም ረቡዕ መደብና ቅድሚት ተሰሪዑ ዘሎ ተኣገልጋሊት ሃርነት ንዓለም ኣይትምሰልዋ ብዝብል ኣርእስቲ ተቕርበልና ዘላ ትምህርቲ ንሕጂ እውን ብዛዕባ ፅምኣት ስልጣን ዘምፅኦ ሰዕብየን ሒዛ ቐሪባ ኣላ ቅድሚኡ ግና መዝሙር ብዳንኤል ሃብተ خامه قوسي بابا بينك كبرتي عين ماي خام بابا من شي سلامي بابا كبر سلماتي فعل غيرم مطوي بابا نس خامه قوسي بابا بينك كبرتي عين ماي خام بابا من شي سلامي بابا كبر سلماتي عين داسي سكا فرحان هيكاني برنوسي أدر بقاني عين سيدا سيسا فرحان هبقاني برنوسي أدر بقاني نعي قيو نقر زعلي نعي قيو نقر زعلي نعي قيو نقر زعلي نقيو نقر زعلي ستنا دملو إلونكم نقر باليسو فراقيكو سبتكا باليسو رقيبيو منفسكا نعلم أيتم سلواء ጥማት ስልጣን መንሰይ ብኩሉ እዩ ዝድለን ዝህረፍን ከም ሓቂ እግዚኣብሄር ቤተ ክርስቲያንን ሕብረተሰብን ኩሎም ዓይነቶም ዘውድቐሉ ንዑ እዮም ሰይጣንን ዓለምን ከምኡ ድማ መሰላቶም ለይትን መዓልትን ክምንዝዕዎ ንስጉምቱ ዝቋመትውን ንዑ እዮም ነብሲ ወከፎም ተቐባለ ሓደርኦም ክገብርዎ ስለ ዝደሊ እዮም እምበኣር መናእሰይ እዘን ኩለን ዓይነቲ ኣፍጢጠን ክፀባበይኹም ከለዋስ ሎሚ ነቲ ክቡር ክትሕዝዎ እቲ ዕሱር ድማ ክትፅየፍዎን ክትሃድምሉን ከመይ ከም ትኽእሉ ዝሕግዘኩም ገለገለ ሓሳባት ሒዘ ቐሪበ ዘለኹ ኣብ ቤተ ክርስቲያን ኮነ ኣብ ዝተፈላለየ ኦፊሳትን ከምኡውን ኣብ ዝኾነ ቦታ ሓላፍነት ካብተን ብዙሓት ንኹሉ ሰብ ብሕልፊ ከዓ ንመንእሰይ ዝፍትንኦ ኣሸገርቲ ነጥብታት ዘተኩረለን ዘለኹ ቀዳማይ ርእስኻ ዘይምግታእ ካልኣይ ፍቕሪ ገንዘብ ሳልሳይ ፍቕሪ ዓለም ከምኡ ድማ ከመይ ጌርና ንስዕሮም ዝብል ኣስፍሕ ዓቢልና ተማሂርና ነርና ሓምሻይ እውን እሙን ዘይምዃን ዝብል ዝመፅእ ዘሎ ክንሪዮ ኢና ሎሚ ከዓ እቲ ራብዓይ ብዛዕባ ፅምኣት ስልጣን ዘምፅኦ ሳዕብየን ዝብል ኢና ክንምሃር እዚ ከም መንሽሮ እናለሓመ ዝኸይድ ዘሎ ኣዝዩ ኣሸጋሪ ሕማም ኣብ ቤተ መንግስትን ፍሉጥ ቦታታትን ኣብ ናእሽቱ ትካላት እውን ከይተረፈ ሕሉፍ ሓሊፉ ድማ ኣብ ቤት እግዚኣብሄርን ኣብ ሓዳርን ቤተሰብን ኣትዩ ንብዙሓት ቆፂዩ ዝቐትሎምን ዘልምሶምን ዘሎ ሰላሕታዊ ቀታሊ ሕማም እዩ ንሱ ብዘይካ ጐይታና ካልእ ፈውሲ ዘይብሉ ኣዝዩ ኣሸጋሪ ሕማም ምዃኑ ክንርኢ ኢና እወ ካብቲ ኣብዚ ዘበንዚ ንዓለምና ኣብ ዓብዪ ሓደጋ ኣውዲቕዋ ዘሎ ሓደን ቀንድን ፅምኣት ስልጣን እዩ ሰብ ኣብ ሕማም ፅምኣት ስልጣን እንተዳኣትዩ ዝኾነ ዓይነት ሓጢኣት ንምግባር ድሕራ ይብልን እዩ እዚ ሕማም እዚ ንብዙሓት ኣብ ዘይደልይዎ ዝተፈላለየ ሓጢኣት ኣእትይዎም ኣብ መወዳእታ ከዓ ሰብ ዘርኦ ክዓፅድ ብግዲ ስለ ዝኾነ እታ ዝዘርእዋ በቒላ ንዓኣቶምን ክትጐድኦምን ኣብ ሓደጋ ከተእትዎምን ከላ ርኢናን ሰሚዕናን ኣንቢብናን ኣሎና ኣብ ዘፍጥረት ምዕራፍ 6 ቁፅሪ 12
ስጋ ዘበለ ኩሉ መገዱ አምድሪ አበላሽዩ ነበረሞ አምላክ ከአ ንምድሪ ረአያ እንሆ ተበላሻ ነበረት ዝብል ካፕቲ ብዙሕ ሎሚ ንኣምላኽ ዝሕዝኖ ንዓለምና ዘበላሸዋ ሓደ ናይ ፅምኣት ስልጣን እዩ። ሰብ ኣብ ክንዲ ንሓወይ ንዓይ ጣዕመኒ ኣብ ክንዲ ብፃየ ኣነ እንድሕር ዝብል ኮይኑ ቃልሲ ባእሲ ንትርኽ ምጉድዳእ ምፍልላይን ምጉጅጃልን ክህሉ ብግዲ እዩ። ድሕር እዚ ኩሉ ከዓ ሰዓርን ተሰዓርን ኣሎ። ኣብቲ መንጎ እውን ብዙሕ ደጋውን ውሽጣውን መድመይቲ ይስዕብ። እቲ ሓደ ወገን ንሓዊ መደያይቦ ገይሩ ረጊፅዎን ኣቑሲድዎን እንተደየበ እሞ ከም ዓወት ክቆፅሮ ከሎ ኣዝዩ ዝሕዝን ዶ ይኮነን? ካብቶም ብዙሓት ብሕማም ስልጣን ዝማሰኑ ገለገለ ሰባት እናጠቐስና ክንርኢ ኢና። ቀዳማይ ኣበሰሎም ወዲ ንጉስ ዳዊት እቲ ብፅምኣት ስልጣን ከይረወየ ዝተቆፀየ መንእሰይ። ኣብ ካልኣይ ሳሙኤል ካብ ምዕራፍ 13 ክሳብ ምዕራፍ 18 ፅምኣት ስልጣን ኣብ ልቢ ኣበሰሎም ወዲ ንጉስ ዳዊት ሰላሕ ኢሉ ምስ ኣተወ ኣብ ቤት ንጉስ ዳዊት ብዙሕ መከራን ስቃይን ምፍልላይን ሞትን ህልቂትን ከም ዘምፀአ ኢና ነንብብ። ካብቲ ኣዝዩ ዘሕዝን ባህሪኡ ካልእስ ተሪፉ ኣብ ልዕሊ ኣቦኡን ወላዲኡን ክትንስእን ክቐትሎን ክጋደል ዝከኣሎ ኩሉ ፃዕሪ ምግባር እዩ። ነብኡ ቀትሉኡን ስልጣን ክወርስ ኣዝዩ ሃረር ስለ ዝበለ ዘለዎ ኩሉ ጥበብን ፃዕርን ከፍስስ ከሎ ኢና ነንብቦ። ኣቤት ፅምኣት ስልጣን ከመይ ከቢድ እዩ! እንታይ ትገብር ከም ዘለኻ ከይተስተውዕል ውሽጣዊ ዓይንትኻ እዩ ዘዕውረካ። ሰብ ኣብ ልቡ ኣነ ንዓይ ምን ከማይ ዝብል መንፈስ እንተልይዎ ዝተፈላለየ ሽም ዘለዎን ሽም ዘይብሉን ሓጢኣት ክገብር ድሕራ ይብልን እዩ። ብዛዕባ ኣበሰሎም እዚ ፅምኣት ስልጣን ኣብ ልቡ ሰፈር ምስ ረኸበ ኣዝዩ ክስዕርርን ሱር ክተክርን ዕድል ሃቦ። ነዚ ከተግብሮ ብዙሕ ውጥናት ኣውፀን ላዕልን ታሕትን በለን። እዚ ከም መንሽሮ ዝልሕም ሕማም ኣብ ቤት ንጉስ ዳዊትን ኣብ ታሪክ ህይወቱን ከምኡውን ኣብ ህይወት ኣበሰሎም ብዙሕ ከም ዘበላሸወን ከም ዘጥፍአን ንርኢ። ኣብ መወዳእትኡ ድማ ጉድጓድቲ ኳዓቲኣ ይኣትዋ እሞ ንኣበሰሎም እታ ዝኳዓታ ጉድጓድ ከም ዝወሓጠቶ ኣብቲ ናይ ቤተሰብ መደብና ብሰፊሑ ተማሂርናሉ ስለ ዝነበርና ምድጋሙ ኣየድለን። ግን ካብ ህይወት ኣበሰሎም እንታይ ንምሃርን ከመይ ንእረምን ዝብል ከየስመር ኩሉ ክሓልፍ ኣይደልን እየ። ብዝኾነ ፍርሓት ኣምላኽ ካብ ልቢሰብ ክወፅእ ከሎ ኣነ ኣነ ንዓይ ንዓይ መንከማይ መንከማይ ስለ ዝብልሲ እቲ ዝገብሮ እውን ኣይፈልጦን እዩ። ብዙሕ እዋን ኣብ ቃል እግዚኣብሔር ኮነ ኣብ ታሪክ ከም ነንብቦ ንውድቀት ትዕቢት ትቐድማ ይብል እሞ ሰብ ቀልጢፉ ክወድቕ እንተ ደኣ ኮይኑ ኣዝዩ እዩ ዝዕበ። ሰብ ዝዘርኦ ክዓፅድ ናይ ግድን ምዃኑ ካብ ነብሲ ወከፍና ሕቡ ኣይኮነን እሞ ኣበሰሎም እቲ ኣዝዩ ሃረር ዝበሎን ዝፀምኦን ከይረኸበ ኣብ ንኡስ ዕድሚኡ ቁፅ ኢሉ ደኣ ተረፈ። እዚ ሕማም ስልጣን እዚ ኣብ ዘበና እውን ኣዝዩ ገኒኑን ክሳዕ ጠርዙ በፂሑሉን ዘሎ ግዜ እዩ። ዘስካሕካሕ ኩነታት ሰብ ዝጠፍዓሉ እዋን ኢና በፂሕና ዘሎና። ነቲ ብኣምሳል ኣምላኽ ተፈጥረ ሓዎም መታን ኣብ ኮረሻ ስልጣን ባዕሎም ክቕመጡ ነቶም ነቲ ጉዳይ ዝምልከቶም ሰባት ኣፀልሚቶም ብምክትታል ኣብዚያ ኣተወ ከይተባህሉ ዝሓቐቑ ተቐቲሎም ኣብ ጨካታት ሬሶኦም ተደርብዩ ዝተረኽቡ ሕሉፍ ሓሊፎም ድማ ቀታሊኦም ምን ምዃኑ ከይፍለጥ ነቶም ሰባት ቀቲሎም ሲ ሬሶኦም ብሓዊ ዘንደድዎም ኣብ ዜና መዓልታዊ ንሰምዖ ዝሕዝን ፍጻሜታት ክንደዩ። ኣብየት ፅምኣት ስልጣን እንታይ እሞ ዘየግብር? እቲ ኣዝዩ ዝገርመኒ ንሰባት እኳ እንተ ኣታለልዎም እቲ ኣይትጠበሩ ኣምላኻ ዕሾን እዩ ዝተባህለ ቓልከ እንታይ እዮም ክገብርዎ? ኣምላኽ ሲ ኩሉ እዩ ዝርእን ዝዕዘብን። ሓደ መዓልቲ ድማ ክፈዲ እዩ። መንሰይ ደቀይ ከምኡውን ኩልኹም ሰማዕተይ እዛ ግዜ ትርእይዋ ደለኹም ናበይ ገጻት ጐየ ኸም ዘላ ኣብ ራእይ 22:10-14 እቲ ግዜ ቀረባ እዩ እሞ ቓል ትንቢት እዚ መጽሓፍ እዚ ኣይትሕተሞ ትገፍዓ ኣዝዩ ይግፋዕ ትርኩስ ኣዝዩ ይርከስ ትጻድቕ ኣዝዩ ጽድቂ ይግበር ትቅዱስ እውን ኣዝዩ ይቀደስ እንሆ ቀልጢፈ መጽእ ኣለኹ ነብሲ ወከፍ ከከም ግብሩ ክፈድዮ ኸዓ ዓስበይ ምሳይ እዩ ኣልፋን ኦሜጋን ቀዳማይን ዳሕራይን መጀመርታን መወዳእታን ኣነ እየ ኣብታኦም ህይወት መሰል ምእንቲ ክረኽቡ ናብታ ኸተማ እውን ብደጌታት ምእንቲ ክኣትዉ እቶም
ክዳውን ቶም ዝሓፅቡ ብፁዓን እዮም ይብል። ነዚ ቃል ብምስትውዓል ዶ ክሰምዑ ንፀኒሕኩም? እቲ ግዜ ቀረባ እዩ ኢልዎ። እቶም ክዳውን ቶም ዝሓፅቡ ብፁዓን እዮም ኢሉ እውን ዛዚምዎ። ስለዚ ክልተ መገዲ ጥራየን ዘለዋ፣ ታገፋሕ ከምኡውን እታ ፀባብ። እቶም በታገፋሕ ዝኸዱ ግፍዕን ርክሰትን ቅትለትን ኩሉ ዓይነት ሓጢኣት ክገብሩ ድንብርፃ ይብሎምን እዩ። ምክንያቱ ሕልንኦም ስለ ዝሞተ ወይታና ቀልጢፈ መፅእ ኣለኹ ንነብሲ ወከፍ ድማ ከከም ግብሩ ክፈድየ እዩ ኢሉ። ስለዚ በታ ገፋሕ መገዲ ወይ በታ ፀባብ መገዲ ንምኻድ ናይ ምርጫ ጉዳይ እዩ እሞ ምርጫና ከነተዓራሪ ጎይታ ይደግፈና። ብሩኻተይ እቲ ካልኣይ ንሕጂ ክጠቕሶ ዝደለኹ ሮብዓም ወዲ ንጉስ ሰሎሙን እዩ። እቲ ነቲ ክቡር ስልጣኑ ብግቡእ ዘይተጠቐመሉ መንእሰይ ኣብ ቀዳማይ ነገስት ምዕራፍ 12 ካብ 6 ክሳብ 11 ንረኽቦ። ሮብዓም ተኣዝዩ ጥበበኛን መስተውዓልን እናበለ ዝጠቕሶ መፅሓፍ ቅዱስ ወዱ እዩ። ኣቦኡ ሰሎሙን ከበይ ዝበለ መስተውዓሊ ከም ዝነበረ ዝስሕቶ ኣይመስለንን። ገለ ካብቲ ናይ ኣቦኡ ልቦና ግና ዝነበሮ ኣይመስለንን። ንሱ ድሕሪ ሞት ኣቦኡ ሰሎሙን ናብ ንግስነት ደየበ። ካብታ ኣብ ዘበን ያዕቆብ ጎይታ ስሙ ምስ ለወጠሉ እስራኤል ድማ ምስ በሎ ዘርኡ ደቂ እስራኤል ተባሂሎም ዝተፀውዑላ መዓልቲ ከም ሓደ ህዝብን ከም ኣሕዋትን እዮም ዝነብሩ ዝነበሩ። እግዚኣብሄር ንጉሶም ኮይኑ ይመርሖምን የሳልዮምን ነበረ። ኣብ ዘበን ሳሙኤል ግና ከምቶም ካልኦት ኣሕዛብ ንጉስ ሃበና ብምባል ኣብ ቅድሚ እግዚኣብሄር ምስ ኣጉረምረሙ ሳኦል ቀዳማይ ንጉስ እስራኤል ኮነ ይብለና ትቓል። እቲ ኪዳን ግና ምስ ዳዊት እዩ ዝጀመረ። እሞ ብድሕሪ ንጉስ ዳዊት ንጉስ ሰሎሞን ክነግስ ከሎ እቲ ሳልሳይ በዓል ኪዳን ንጉሲ ሮብዓም እዩ ዝነበረ። ክሳዕ እዚ እዋን እዚ ድማ እስራኤል ከም ሓንቲ መንግስትን ህዝብን ብሓደ ይመሓደሩ ነበሩ። እዚ መንእሰይ ሮብዓም መጀመርታ ነቲ ኪዳን ኣምላኽ ድሓድ ድማ ነቲ ሕብረትን ሓድነትን ናይ ደቂ እስራኤል ብዙሕ ኣቓርቦ ዝገበረሉ ኣይመስለንን። ካብቶም ዓበይቲ ስሕተታት ካብ ዝገበሩ ኣብዚ ቓል እግዚኣብሔር ተጠቒሶም ዘለዉ ሓደ ሮብዓም እዩ። ንሱ እቲ ፅምዓት ስልጣን ኣዝዩ ሃረፍረፍ ስለ ዘበሎ እቲ ናይ ኣቦኡ ከይወርስ ልቢ ጎበዝ ኣብ ደረቱ ከም ዝብሉ ወለድና ብድፍረት ጥራይ ክዛረቦም ወሰነ። ንሱ እንታይ መፀኒ ይኸውን ኢሉ ከይሓሰበ ኣፉ ከም ዝሃቦ ተዛረበ። ኣቤት ኣፍካ ዝሃበካ ምዝራብን ምግባርን ኣብ ዓብዪ ዓዘቕቲ እዩ ዘትወካ። ኣብ ክንዲ ከም ኣቦኡ ጥበብን ምስትውዓልን ዝልምን እሞ እግዚኣብሄር ድማ ዘይተፀበዮ ሃብትን ክብረትን ጸላእቱን ዝህቦ እሞ ብሰላምን ፍቕርን ምስቲ ህዝቢ ዝነብርን ዝመላለስን ሲ ነቲ ህዝቢ ብትዕቢትን ብንዕቀትን ብሓይልን ብምዝራቡ ናብ ኣዝዩ ኣፀጋሚ ኩነታት ከም ዘምርሕ ገበሮ። ካብቲ ኣዝዩ ዝሕዝን ነቢኡ ከነኣእሶ ከሎ እዛ ንእሽቶ ኣፃብዒ ካብ ሑቐ ኣቦይ ትረጉድ ብምባል ዘረብኡ ይጅምር እሞ እቶም ህዝቢ ሰኣን ቃሉ ኣለስልስ ኣቢሉ ምኽርእቶም ናይ ኣቦኡ መማኸርቲ ዝነበሩ ምኩራትን ዓበይትን ለባማትን ሰሚዑ ምዝራብን ትሕት ምባልን ኣበርቲዑ ብምዝራብን ብምድፋርን እቲ ሃገር ናብ ክትወፀሉ ዘይትኽእል ምፍልላይ ኣተወት። ኣብ ታሪኽ እታ ትሕዝን መዓልቲ እታ ንብዙሕ እዋን ሓድነታ ሓልያ ትነብር ዝነበረት እስራኤል ናብ ክልተ ከም ትምቀል ገበራ። እቶም 10 ነገድ ካብኡ ክዓልዉ ከለዉ ንሱ ግና እቶም ክልተ ነገድ ጥራይ ሒዙ ተረፈ። ክሳዕ ሕጂ ከዓ እቲ ሽዑ ዝተበትከ ሕብረት ከምኡ ኢሉ ይቕፅል ኣሎ። ሮብዓም ሰኣን ከም ኣቦኡ ገጽ ኣምላኽ ብምድላይ ኣነ መእተውየይን መውፅአይን ዘይፈልጥ መንእሰየ፣ እዚ ህዝቢ ድማ ህዝበይ ዘይኮነስ ህዝቢ ኸ እዩ። ነዚ ኩሉ ህዝቢ ከመይ ገይረ ክመርሖ እየ? ከመይ ገይረ ኸ ከመሓዳድሮ እየ? ጥበብን ምስትውዓልን ሃበኒ ብምባልሲ ምኽሪ እቶም መናእሰይ ሰሚዑ ንርእሱ ኣብ ሽግር ኣትዩ ነቲ ህዝቡ እውን ከምዚ መቓቐል ገበሮ። ብሩኻተይ እዚ ዓበየ መማኸርትና ኣምላኽ ካልኣይ ደረጃውን ምኽሪ ዓበይቲ ምስማዕ ካብ ብዙሕ ሓደጋ ከውፃኣና ይኽእል እዩ እሞ መማኸርቲ ንምረፅ። በሉ ኣምላኽ እንተፈቐዶ እዛ ርእስቲ ክንቅፅሎ ኢና። ናይ ሎሚ መልእኽተይ ግን ንብፆትኩም ተካፍልዎ ሓደራ እናበልኩ ፋነወኩም ወይታ ዓዚዙና ኣብዚሑን ይባረኽኩም። ሳራ ዘይብሉ ግ
ክንደይ ምስተዋል ደስና እዩ ካብ ብሩር ወርቂ ካብ ክብር ዑምቂ ይምረት እዩ ኪሳራ ዘይብሉ ክንደይ ምስተዋል ደስና እዩ በመቐጻሉን ኣገልጋል ኣፈወርቂ ኣብቲ ዘፀኣት ወይ ምስ ጋር ዝብል ኣርስቲ ዝሃቦ ሻምናይ ትምህርቱ ኣብነታት እተዓይ እምነት ከብርሃልና እዩ ሳልሳይ ክፋል በሊፁ ተረኺቡ ዘቤትካ በሊፁ ረኺበዮ መንፈስካ ሰላም ንዓኹም ይኹን ተኸታተልቲ ሬድዮ ሰላም ከመይ ቀኒኹም ከመይ ትኾኑ ኣለኹም ኣነ ሓወኹም ኣገልጋሊ ኣፈወርቂ ይበሃል ቅድሚ ናብ ጥቓል ምኻድና ግስከ ክንፅሊ ጐይታ ትረድእ ንስኻ ኢኻ ስምካ ንፅውዖ ኣሎና ብነገር ኩሉ ንስኻ ልዕልበል ሕጂ ከዓ ንቓልካ ክንብሎ ከለና ሲ ኣብ ቃልካ ምብራኽ ንረኽበሉ ኣብ ቃልካ ፈውሶ ክንረኽበሉ ኣብ ቃልካ ንህወትን ንፍራኻን ዝኸውን ክንረኽበሉ ክድግፈና ጐይታ ንፅሊ ኣለና ንዓይን ንሰማዕተይን ወእግዚኣብሔር ኣምላኽ ርድኣና ብጀይካኻ ካረዳኢ ከምዘይብልና ኮይና ንቓልካ ረኺብና ክንበዖ ክጥዕመና ባህ ክብለና ፍቓድካ ስለ ዝኾነ መዓልታዊ ምግቢ ክትበና ስለ ዝፈተኻ ንመስግነካ ኣሎና ነብሲ ወከፍና ወእግዚኣብሔር ኣምላኽ ዝኸውን ምፅንናዕን ዝኸውን ምትንካፍን ስለ ዘለካ ብወድኻ ብኢየሱስ ክርስቶስም ክብሪ ንዓኻ ይኹን ስለ ትገብሮ ንመስግነካ ኣሎና ብኢየሱስ ስም ኣሜን ተኸታተልቲ ረድዮ ሰላምና ኣብዝሓለፈ ግዜ ዘፀኣት ዝብል ወይ ከዓ ምድሓን ዝብል ዝጀመርናዮ ትምህርቲ ንቕፅሎ ኣሎና ብእምነት ምዕባይ ዝብል ተማሂርና ነርና ሕጂ ከዓ ከም ኣርስቲ ንሕዞ ኣብነታት እቲ ዓይ እምነት እናበልና ከዓ ንከይድ ኢና ካብኡ ዝሕባእ ወይ ከዓ ዝኽወድ ስለ ዘየለ ንዕኡ ክንጥብሮ ኣይንኽእል ኢና ነዚ መብርሂ ዝኾነና ድማ ከም ቃል ኣምላኽ ንርአ ንኣብነት ኣብ ገላትያ ምዕራፍ 5 እንተርኢና ካብ ጥቕሲ 16 ክንጀምራ ኣነ ብመንፈስ ተመላለሱ እሞ ትምኒት ስጋ ኣይክትፍፅሙን ኢኹም እብለኩም ኣለኹ ትብል ቃል ኣላ ብመንፈስ ክንመላለስ ከለና ብግልና በዚ ነገር እዚ እግዚኣብሔር ኣምላኽ ብብዙሕ ነገር እዚ ዝድግፈና ኣብታ ነብሲ ወከፍና እንገብራ ኣብታ ናይ ግሊ ህይወትና ኣምላኽ ንኩሉ ነገራትና እናፅረየ ብመንፈሱ እናፅረየ ነቲ ፍቕሩ ኣብ ውሽና ሃልሃል እናበለ ብሓድሽ ክብሪ ደው የብለና ንኣምላኽ ከዓ ክንሕስቦ ኣይንኽእል ኢና ንኣምላኽ ከዓ ክንጥብሮ ከምዘይንኽእልካ ቃል ኣምላኽ ነጊርና ኣሎ እዛ ቃል እዚኣ ዝበልኩኹም ኣብ ገላትያ ምዕራፍ 6 ጥቕስ 6 እያ ዘላ ከም ዝብል ቃል ካ ኣሎ እቲ ቃል ዝምህር ግና ነቲ ዝምህሮ ካብ ፅቡቕ ነገር ዘበለ የማቕሎ ምስ በለ ሰብ ነቲ ዘርኦ እዩ ንዕኡ ኸዓ ዝዓፅድ እሞ ኣይትጠበሩ ኣምላኽ ኣይዕሾን ኢልና ኣሎ ዝገርመኩም ኣሕዋተይ ናልባሽ ብዝተፈላለየ መንገዲ ንሰባት ከነዕሹ ንኽእል ንኸውን መንፈሳውያን መሲልና ክንርአ ንኽእል ንኸውን መንፈስ ቅዱስ ዘለና መሲልና ንሓፅር ግዜ ክነዕሽዎ ንኽእል ንኸውን ኢና ንኣምላኽ ግን ከነዕሽዎ ኣይንኽእል ኢና ንኣምላኽ ግን ክንጥብሮ ኣይንኽእል ኢና ስለምንታይ ንሱ ዝተዓበአ ዝተኸወለ ነገር ኣባና ፈፂሙ ንኩሉ ክርኢ ዝኽእል ስለ ዝኾነ ዝሽፈኖ ነገር የለን ዝኽበሎ ከዓ ነገር የለን ስለዚ ቃል ኣምላኽ ከምዚ ይብል ሽዑ ቀፂሉ ጥቕስ 7 ሰብ ነቲ ዝዘርኦ ንዑ እዩ ዝዓዝዶ እሞ ኣይትጠበሩ ኣምላኽ ኣይዕሾን ይብላሉ ስለዚ ኣምላኽ ስለ ዘይዕሾ ኣምላኽ ስለ ዘይጥበር ኣብ ህይወትና ኣተናግል ህይወትና ንገብራ ዘበለ ምስ ኣምላኽ ርክብና ንሱ እውን ይፈልጣ እዩ ንሱ እውን ይዕርዩ ይርዳ እዩ ስለዚ ንኣምላኽ ባህ ምባል ሓይሽ ካብ ንሰባት ብደገ ዝርኡኻ ዝፍርዱኻ ፅቡቕ እናበሎ መንስኻ ጠፊኢኻ ትነብር ምስ ኣምላኽ ዘለካ ርክብ ምስ ኣምላኽ ዘለካ ሕድሕዳዊ ርክብ እቲ ኣገዳስን ፅቡቕን ፅሑፉን ዝኾነ ህይወት ንኽትብር መጀመርታ ምስ ኣምላኽ ከም ናይ ግሊ መድሓኒኻ ጌርካ ንጎይታ ምስ ተቐበልካዮ እቲ ናይ ግሊ መድሓኒኻ ጎይታ ኣብታ ናይ ግሊ ህይወትካ ንሱኻ ይዓይ ይሰርሓካ እዩ የፀብቐካ እዩ ደው የብለካ እዩ ይመርሓካ እዩ ብነገር ኩሉ ኸዓ ናብ ደገ ወፂኻ ክትዓይ ከለኻ ኸዓ ጉዳይካ ኸዓ ይስራሕ ኣብ ውሻጢኻ ዝተሰርሐ ነገር ኣብ ደገ ኸዓ ዝረአ ነገር ኣሎ ስለዚ ጥቕሸሞንቲ ከምዚ ኢሉ እቲ ንስጉኡ ኢሉ ዝዘርእ ካብቲ ስጉኡ ጥፍኣት ክዓፅር እዩ እቲ ንመንፈሱ ኢሉ ዝዘርእ ግና ካብቲ መንፈስ ናይ ዘለኣለም ህይወት ክዓፅር እዩ ስለዚ ናይ ዘለኣለም ህይወት ዝዕፀድ ነገር ኣለዎ ምስ ጎይታ ሕብረት ክንገብር ከለና ብግልና ክንገብር ከለና ሕጂ ዛብ ዘለኹ ብዛዕባ ናይ ግሊ ህይወት እየ ዝብል ዘለኹ ብዛዕባ ግሊ ህይወትና እየ ዝዛረብ ዘለኹ ዳሕረይ ከ ናይ ሕብረት ነገር ክንመፅ ኢና ሕጂ ግን ኣብቲ ግላዊ ህይወትና ንምንታይ እንታይ ንዘርእ ኣሎና ከመይ ንኸይድ ኣሎና ሓሳብና ከመይ እዩ ምኽርና ከመይ እዩ ምእታውናን ምውፃናን ከመይ እዩ ካብ ጎይታናን ምርሓይናን ኢየሱስ ክርስቶስ ዝሽፈን ነገር ስለ ዘየለ እቲ ንስጉኡ ኢሉ ዝዘርኢ ኢሎ ስለዚ ንስጋና ኢልና እንተዘርኢና ካብቲ ንስጋና ኢልና ዘርአናዮ ጥፍዓት ከም እናዓፅብ ቃል ኣምላኽ ብንፁር ገይሩ ነጊርና ኣሎ እቲ ንመንፈሱ ኢሉ ዘርእኻ ስለዚ ንመንፈስ ኢልካ ዘርኢኻ ኣለኻ ስለ ኣሕዋትካ ነብዒኻ ኣለኻ ስለ ተሰናይ ነገር ነብዒኻ ኣለኻ ኣብ ቤትካ ኸምካ ምስ ኣምላኽ ቃል ኪዳን ኣትኻ ኣለኻ ሓጢኣትካን ክፋእኻን ኣፅሪኻ ኣለኻ ብመንፈስ ቅዱስ ተቐዲስካ ኣለኻ ስለዚ ካብዚ ነገር እዚ ኸዓ ዝዕፀድ ነገር ካ ኣሎ እንታይ ኢልና ኣሎ
ናይ ዘለዓለም ህይወትካ ክትዓፅድ ኢኻ ኢሉ ዝዕፀድ ነገር ኣሎ። ብግልና ምስ ኣምላኽ ብግልና ምስ ጎይታ እንገብሮ ዘሎ ርክብ ኣዝዩ ኣገዳሲ እዩ። ምስ ካልኦት ክንረኸብ ከለና ካባና ዝኸይድ ሰናይ ኣሎ፣ ካባና ዝኸይድ ሰላም ኣሎ፣ ካባና ዝኸይድ ንኻልኦት ዝዕርፍ ነገር ኣሎ፣ ካባና ዝኸይድ ናይ እግዚኣብሔር በረኸት ኣሎ ኣሕዋተይ። ስለዚ እዚ ብዛዕባ ናይ ግልና ህይወት እየ ክንዛረብ ፅሪሕና። ሕጂ ኸ እቲ ሓንቲ ኸ እታ ንሓልዕልኩም ዘላትኩም ፍቕሪ ስለ ዝዓዘት ይልና ኣሎ ኣብታ ካልኣይ ተሰሎንቄ ምዕራፍ ሓደ ጥቕስ ሰለስተ ንሓድ ሕድካ ሽዑ ትመፅእ ኩልኻ በብግልኻ መጀመርታ ምስ ጎይታ ምስ ተቐደስካን ምስ ተፈለኻን ንቓሉ ክትእዘዝ ንመንፈስ ኮንካ ብሓድሽ ክብሪ ተንስኢኻ ክትወፅእ ከለኻ መስሕዋትካ ክትረኸብ ከለኻ ናይ ኩልኻ ምስ ተኣከብካኻ ዝዓዝዝ ነገር ኣሎ፣ ዝፅብቕ ነገር ኣሎ። ኣምላኽ ናብ ሕብረት ስለ ፀዋዓና ብግልና ክንስራሕ መጀመርና መወዳእትና ብግልና ዘይኮነ ናብ ሕብረት ኢና እንእከብ። ስለዚ ኣብ ሕብረትካ ፍቕርናኻ ይዓዝዝ፣ ፍቕርናኻ ይፅብቕ፣ ፍቕርናኻ ንኣምላኽ ባህ ዘብልኸውን ንኻልኦትካ ንኣብነት ይኸውን ኢየሱስ ክርስቶስ ጎይታ እዩ። ስለዚ ንሓድሕድና ዘለና ፍቕሪ ከዓ ኣዝያኻ ትዓዝዝ። እዚኣ ኸ ካምንታያ ትመፅእ ንብላ ኣለና ኣሕዋተይ። እዚ ነገር እዚ እታ እምነትና እናዓበየት ክትከይድ ከላ ቃሉ እናበላዕና ብመንፈሱ እናተሓደስና ብሓድሽ ምኽሪ በቲ ንሱ ዝኸበሉ ምኽሪ ክንዓቢ ከለና ኢና እዚ ነገር እዚ ኣባና ዝፍፅም፣ እዚ ፍረዚ ኣባና ዝርአ፣ እዚ ፍረዚ ንካልኦት ንበረኸት ዝኾነሉ፣ እዚ ፍረዚ ነዛ ምድሪ እዚኣ ንዚ ፍረዚ ነዛ ዓለም እዚኣ እንስዕረላ እታ እምነትና ክትዓቢ ከላ እያ። መሳሕዋትና ፍቕሪ ዝህልወና እምነትና ክትዓቢ ከላ እያ። ምስ ከባቢና ፍቕሪ ዘለዎና እምነትና ክትዓቢ ከላ እያ። እታ እምነት ከ እንታይ ተርእየና? እግዚኣብሔር መሓሩግ ምዃኑ፣ እግዚኣብሔር ለዋህ ምዃኑ፣ እግዚኣብሔር ፍቓር ምዃኑ፣ እግዚኣብሔር ወዱ ንድሕነት ዝዓለም እዚኣ ከም ዝለኣኾ፣ ዝዓለም እዚኣኻ ፅባሕ ጠፋኢት ምዃና፣ እሶብ ግን ምስሊ ኣምላኽ ዝተፈጠረ ምድሓን ከም ዘለዎ ንኻልኦት እናራሕርሓና፣ ንኻልኦት እናረኣና፣ ንኻልኦትካ ምድሓን ከም ዝግብኦም እናተሰምዓና፣ ውሽጭና ተረዲእና፣ ውሽጭና ተረትዕና፣ ከምቲ ንዓይ ዝበፅሓኒ ንዖምካ ክበፅሖም ይግባ እዩ ጎይታ ከፊሉ ዒዶም እናበልና በዛ እምነት እዚኣ ተደሪኽና፣ በዛ እምነትና እዚኣ ዓቢና ናብ ካልኦት ክንከይድን ንካልኦት ክንበፅሕን ምንጭ በረኸት ናትናኻ ናብ ካልኦት ክበፅሕን ንካልኦት ዝሰኣኑ ንዕኦም ንምርካብ ክንከውንን እዚ ነገር እዚ ኣብ እምነትና ክንዓቢ መጀመርና ኢና ናይ እግዚኣብሔር ክብሪ ብኣና ገይሩ ዝግለፅ፣ ናይ እግዚኣብሔር ጭቡጥ ነገር ብኣና ገይሩ ዝረአ ይኹዋተይ። ብዘረበ ኣይኮነን እንታይ ዳ በቲ ቃል ኣምላኽ በቲ ህያው ዝኾነ ትኹል ኮነ ቃል ኣምላኽ ክንመልእ ከለና ዝረአ ነገር ኣሎ፣ ብእምነት ክንዓቢ ከለና ዝጭበጥ ነገር ኣሎ እዩ ዝብል ዘለኹዋነ። ብዘይ እምነት ንኣምላኽ ከነስምኖ ዘይንኽእል። ስለዚ ዕዮ ዘበለ ኩሉ ናይ ኣማኒ ካብ እምነት ተበገሰ እዩ። ካብ እምነት ዘይተበገሰ ዘበለ ኩሉ ዕዮ እዚ ሓጢኣት ይብሉ ናቃል ኣምላኽ። ብእምነት ዘይኮነ ዘበለ ኩሉ ሓጢኣት ይብልና ኣሎ። ስለዚ ንሕና ንሓጢኣት ዘይኮነ ፅዋዓት፣ ንቅድስና ኢና ፅዋዓት፣ ንበረኸት ኣምላኽ ኢና ፅዋዓት። ነዚ ነገር እዚ እግዚኣብሔር ኣምላኽ ኣባና ይፈፅሞ። እምነትና ትዕበ፣ ከም ቃሉ ትዕበ፣ ብመንፈሱ ትዕበ፣ ብፀሎት ንዕበ። ርእስኻ ብምግዛእ ክትዓቢ የኣኽለኒ ብምባል ክንዓቢ ንኻልኦት ንበረኸት ክንከውን እዚ ነገር እዚ ልብና ብናይ መንፈስ ቅዱስ ክድረኽ ነስ ወከፍና እዚ ነገር እዚ ይብርሃልና። ኣብ ምሳሌ ምዕራፍ 30 ከምዚ ብቀል ኣምላኽ ኣሎ ንሓድሕድኩም እታ ፍቕሪ ኣምላኽ ክትዓዝዝ ምጀመረት ነዛ ፍቕሪ እዚኣኻ ብሓቂ ኣብ ነስ ወከፍና ክትዓቢ ምጀመረት ዝኸውን ነገር ከም ዘሎ ርኢና ኣሎና። ናብዚ ቃል እዚ ኣይትወስኽ፣ ናብዚ ቃል እዚ እውን ኣይተጉድር ዝብል ቃል ከዓ ኣሎ። ስለምንታይ እዚ ቃል እዚ ንሓድሕድና ክንፈቐር ስለ ዝነገረና፣ ንሓድሕድና ክንፈቐር ጎይታ ስለ ዝኣዘዘና ካብዚ ቃል እዚ ከምዚ ክኸውን ዝግብኦ ከምዚ ክኸውን ዝግብኦ ዘይኮነ እዚ ከምቲ ቃል ከም ዘሎ ጌርና ኢና ክንወስዶ ዝግባአና። እቲ ትእዛዝ ከምዚ ዝብል እታ ትእዛዝ ድማ ንሓድሕድኩም ክትፈቐሩ ትእዛዝ ትእዛዝ ኮይኑ ጥራይ ስለ ዝተርፍ ክትውስኸሉ ኣይትኽእልኒ ኢኻ ከተግደሉ ኣይትኽእልኒ ኢኻ። እዚ ነገር እዚ ከም ዘለዎ ፀሓይና ክንቅበሎ ዝግበር ቃል ኣምላኽ እንታይ ኣለና? ናብዚ ቃል እዚ ዝውስኽ ዘበለ ካብዚ ቃል እዚ ዘጉድር ዘበለ መዓት ከምዝበዝሓሉ ነጊርና ኣሎ። ንኣብነት ኣብ ምሳሌ ምዕራፍ 3 ካብ 5 ክሳብ 6 እንትርአ ርኢናዮ ቃል ኣምላኽ ብዘሎ ኩሉ እዩ፣ ንሱ ነቶም ናብኡ ዝምዕቆቡ ዋልቶኦም እዩ። ከይዝልፈካ ሓሳዊ ኮንካ ከዓ ከይትርከብሲ ናብ ቃሉ ሓንቲ እኳ ኣይትወስኽ ኢልና ኣሎ። ስለዚ ናብ ቃል እግዚኣብሔር ናብቲ ዝሃበና ትእዛዝ ንሓድሕድኩም ክትፋቐሩ ዝብል ቃል ስለ ዝሃበና ትእዛዝ እዩ እዚ ኢሉ ነጊርና ኣሎ። ትእዛዝ ስለ ዝኾነ ንትእዛዝ ከም ዘለዎ ጥራሕና ክንፍፅሞ ዝግባአና፣ ከም ዘለናዮ ኢና ክንወዞ ዝግባአና እምበር ክንምልኣሉ ክነግደሉ ኣይግባአናን። ንኣምላኽ የፍቅሮ እየ ዝብል ትእዛዛቱ ድማ ዘይሕሉ እንተሃልዩ ንሱ ንኣምላኽ ኣይፍቅሮን እዩ። ንኣምላኽ የፍቅሮ እየ ዝብል ሰብ ተሃልዩ ናይ ግድንካ ትእዛዝ ኣምላኽካ ይሕሉ እዩ። ንኣብነት ኣብ ቀዳማ ዮሃንስ ምዕራፍ 3 እንተኸይድና ቃል ኣምላኽ ከምዚ ይብል ካብ ጥቕሲ 24 ክንጅምሮ፣ ኣቱም ፍቑራተይ ልብና እንተዘይነቐፈና ኣብ ኣምላኽ ትብዓት ኣለዎና ምስ በለ ትእዛዛቱ እንሕሉ ኣብ ቅድሚኡ ባህ ዘብሎ እንገብር ስለ ዝኾና እቲ ንልምኖ ዘበለ ካብኡ ንቕበል ኢና። እንታይ ንገብር?
ትእዛዛቱ እንሕሉ ኣቅድሚኡ ባህ ዘብሎ እንገብር ስለ ዝኾና ናይ ብሓቂ ኣኳተይ እዚ ነገር እዚ መንፈሳዊ ውዒንትና ልብና እንተኸፊቱ ነዚ ቓል እዚ ከነስተብረሉ እግዚኣብሔር ኣምላኽ ይደግፈና። ትእዛዛቱ እንሕሉን ኣብ ቅድሚኡ ባህ ዘብሎ እንገብርን ስለ ዝኾና እቲ እንልምኖ ዘበለ ካብኡ ንቕበል ኢና ምስ በለ ከምቲ ንሱ ዝሃበና ትእዛዝ ገይርና ብስም ወዱ ኢየሱስ ክርስቶስ ክንኣምን ንሓድ ሕድና እውን ክንፋቐር ትእዛዙ እዙ እዩ ኢልና ኣሎ። ስለዚ ትእዛዝ እግዚኣብሔር ንሓድ ሕድና ክንፋቐር ኢና። ስለዚ መስሕዋ ተፋቐር ኢልካ ዝኸውን ነገር ኣይኮነን። እዚ እቲ ቓል ሓቂ ብእምነት ኣባኻ ምስ ዓበየ እምነት ኣባኻ ክትዓቢ ምጀመረት እዛ እምነት እዚኣ ክትረአ ምጀመረት ኣብ ሂወትካ እቲ ፍቕሪ ኣውቶማቲካሊ ዝመፅእ። ስለምንታይ እቲ እምነት ክዓቢ ከሎ ቓል መድሓናን ኢየሱስ ክርስቶስ ኣብ መስቀል ዝወዓሎ ውዕሎትን ጌና ርሑቕ ከለኻ ጌና ርጉም ከለኻ ገና ክፉእ ከለኻ ገና ምስ ርስሓትካ ከለኻ ገና ምስ ደምካ ከለኻ ዘፍቀረካ ብኸምኡ መጠንካ ንዓይ ዝሓደገለይ ንዓይ ዘፍቅረኒ ኣነ መን ኮይነ ኣነ እውን ሕኸምቲ ፍቕሪ ተገብረለይ ከፍቅር ይግባዓኒ እዩ ብምባል ፍቕሪ ብመንፈስ ቅዱስ ኣብ ልቢ ምስ ፈሰሰ ንኻልኦትካ እዚ ነገር ሰርኢ ንኻልኦትካ እዚ ነገር እዚ ክትገልፅ ትጅምር ንኻልኦትካ በዚ ፍቕሪ እዚኻ ክትንክፍ ትጅምር። ስለምንታይ ኣባኻ ዝተፈፀመ ዝግባኣካ ነገር ኣይኮነን። ኣባይ ዝተፈፀመ ዝግባኣን ነገር ኣይኮነን። እንታይ ዳ ኣምላኽ ብወዱ ብኢየሱስ ክርስቶስ ገይሩ ብናይ ዘለኣለም ፍቕሪ ዘፍቀረና እዚ ፍቕሪ እዚኻ ኣባይ ምስ ፈሰሰ ኣባኻ ምስ ፈሰሰ ብመንፈስ ቅዱስ ንውሽጢኻ ንልብኻን መሰጠልቀዮ ንኻልኦትካ ብኸምኡ መጠን ብኸምኡ ዓይኒኻ ትርኢ። እዚ ነገር እዚ ዝዓቢ ግን እምነትካ ክትዓቢ ምጀመረት እያ። ቃል ኣምላኽ ኣብ ውሽጢኻ ክስረት ምጀመረ እዩ። እምነትካ ካብ ቀዳማ ካልኣ ክዓቢ ከሎ እናዓበየት ክትከየድ ከላ እቲ ናይ እግዚኣብሔር ክብርን ሓሳብን ኣባኻኻ ብምልኣት ይግለጽ። ንዒቐዮ ነገር ዘዓለ ንዒቐዮ ነገር ዘዓለ ንዒቐዮ ነገር ዘዓለ ንዒቐዮ ነገር ዘዓለ ትገዳደመሎ ኢሎምኩም ነገር በሊፁ ተረኺቡ ስቤትካ በሊፁ ረኺበዮ መንፈሳ በሊፁ ተረኺቡ ስቤትካ በሊፁ ረኺበዮ። ክቡራት ሰማዕትና ኣገልግሎት ድም ሰላምና ኢኹም ክትከታተሉ ጸኒሕኩም። ብኢንተርነት ንእትከታተሉና ኣብ መርበብ ሓበሬታ www.salamna.org ትረኽቡና ከምኡ ውን ብፌስቡክን ብዩቲዩብን ኣብ ቮይስ ኦፍ ሰላምና ትረኽቡና። ሕቶ ርእይቶ ወይ ከዓ ከተበርክትዎ እትደልዩ ሓበሬታ ምስዝህልወኩም ቮይስ ኦፍ ሰላምና @yahoo.com ኢልኩም ስደዱልና። ጽባሕ እቲ ጥዑም ዜና ዝብል ፕሮግራምና ክትከታተሉ ብኽብሪ ንዕድመኩም። ናይ ጥበብ ኣምላኽ ካብ ከንቱ እያ ክትሕሪ ንፋስ ዘዕረፈ ህይወተይ ትርንጎ ፍቕሪ ይኹን ማዛኡ እነጽኦ መዝሙረይ ካብ ከንቱ እያ ክትሕሪ ንፋስ ዘዕረፈ ህይወተይ ትርንጎ ፍቕሪ ይኹን ማዛኡ እነጽኦ መዝሙረይ ዓይን ዳሲስካ ብርሃን ሂብካኒ ባርኖሰይ ኣደርቢቓኒ ዓይን ዳሲስካ ብርሃን ሂብካኒ ባርኖሰይ ኣደርቢቓኒ ንዒቐዮ ነገር ዘዓለ ንዒቐዮ ነገር ዘዓለ ንዒቐዮ ነገር ዘዓለ ንዒቐዮ ነገር ዘዓለ ዝገዳደመሎ ኢሎምኩም ነገር በሊፁ ተረኺቡ ስቤትካ በሊፁ ረኺበዮ መንፈሳ በሊፁ ተረኺቡ ስቤትካ በሊፁ ረኺበዮ መንፈስካ